electricity ናይዚ ዘለና ምዕባለ እቲ ቀንዲ መሰረታዊ ባእታ ዝኾነ እዩ ስለዚ እንታይ እዩ electricity ብኸመይ ከይሰርሕ electricity ክንገልጽ እንተኾይና መጀመርያ ብዛዕባ አተም ክንዲና ኩሉ ነገር ኣብ ዓለም ዘሎ ብኣተም ዝቆመ እዩ ዋላ ደቂ ሰባት ብኣተም ዝቆምና ኢና አተም ብጣዕሚ ደቀቕቲ ስለዝኾኑ ብዓይንኻ ክትሪኦም ኣይካልን እዩ አተም ክሳብ 300 ፒኮሜትር ዝኸውን ነውሒ ኣለዎም አተም ብሰለስተ ነገራት ዝቆሙ እዮም بإلكترون بروتون كمون نيوترون ቁጥር ናይ ፕሮቶን ኣብ ኩሉ አተም ሓደ እዩ ግን ዝተፈላለዩ ቁጥር ኒውትሮን እንደ ኤሌክትሮን ኩሉና ይካል እዩ ኤሌክትሮን ብጣዕሚ ፎኮርቲ ስለዝኾኑ ብቐሊሉ ክንቀሳቀሱ ይኽእሉ እዚ ኣገዳሲ እዩ ምክንያቱ ምንቅስቃስ ወይ ከዓ ሙሓዝ ናይ ኤሌክትሮን እዩ ኤሌክትሪክ ካረንት ኢልና ንጽውዖ نظام كفالات ناي اتم بروتون بوزيتيف تشارج يحز كمون الكترون نيجاتيف تشارج يحز اب حدا اتم ابتي دغا وشل إلنا نصوعو كاب سلستن لعلي انت خوينم الكترون كنقصاصو ايكولن يوم زيوم دلوم نغرات كم بعل بلاستيك انجيتي وزته اب حدا اتم ابتي دغا وشل كاب سلستن تحتي انت خوينم الكترون بنيشتو حيل هبكا كنقصاصو يقولو يوم እዚኦም ኮንዳክተርስ ተባሂሎም ይጽውዑ ኮንዳክተርስ ማለት ዝኾነ ኤሌክትሪክ ዘመሓላልፍ ነገር እዩ ንኣብነት ከም ኣሉሚንየም ነሓሲ ወርቂ ወዘተ መብዛሕትኡ እዋን ገመድ ናይ ኤሌክትሪክ ምስ እንርኢ ኣብቲ ደጋዊ ክፋል ፕላስቲክ ኮይኑ ከምኡውን ኣብቲ ውሽጣዊ ክፋሉ ኣሉሚንየም ወይ ከዓ ነሓሲ ወይ ከዓ ዝኾነ ዓይነት ሓፂን ኤሌክትሪክ ከመሓላልፍ ዝኽእል እቲ ደጋዊ ክፋል ፕላስቲክ نيلتريك كاين التحاز يحجزنا اتي وشتاو خفال سلكي ويكا كارنت بقليل خم حلالة في حجز مغناتو بلاستيك ندحر قوينو سلسة ابتي ناتو دقا وشل إلنا نتوعبت ناتو آتن ظلو كاب سلستن لعلي سلو زغونو توم الكترونز بقليل خم كساوسو اي كولن يوم electric current كاب نيجاتيف نا بوزيتيف يوحزو ስለዚህ ኣብ ባትሪ ክልተ ጫፋት እንርኢ ሕጂ ካረንት ማለት ሙሓዝ ወይ ከዓ ሙቁዓዝ ናይ ኤሌክትሮንስ ምዃኑ ፈሊጥና ኣለና መዕቀን ናይ ካረንት ካ ኣምፔር ይበሃል መዕቀኒ ማለት ከም ንማይ ብሊትሮ ንዕቅኖ ከምኡውን ንካረንት ብኣምፔር ኢና ንዕቅኖ ሓደ ኣምፔር 6.242 ዝረብሑ 10 the power of 18 ኤሌክትሮን ይውሕዙ ኣብ ሓደ ሰከንድ ቮልቴጅ እንታይ ምስ እንብል ንኣብነት ኣብ ሓደ ዲጋ ማይ ክትስሕብ ምስ እትደሊ ቁልቁለት እንተኮይኑ ብዘይ ዝኾነ ቱቦ ጌርካ ክትስሕብ ትኽእል ኢኻ ምክንያቱ ፕሬሸር ወይ ከዓ ጸቕጢ ኣሎ ማይ ብቐሊሉ ክትስሕብ ትኽእል ኢኻ ብዘይ ዝኾነ ሞተር عقب انت خوين جن موتر كدليكايو اتو موتر كاب تحتي ناب لعلي كتشنبو عالكايو حجي انتاي كبل سلوز دولو خوي اتي بريشر نتي ماي كاب حادي جاف ناب حادي جاف زوب صحو كم فولتج يرنا ونوصدو نخيلينا اتي ماي كم كارنت يرنا ونوصدو نخيلينا حجي فولتج مالت نيالوترون كاب حادي جاف ناب حادي جاف دفع حيلي حراي زخبركم تخاطلتنا نايلو معانت زنبره مدبنا نزي مسل كساب بخالب مدب نرقب سسنايو